የሱስ ክርስቶስ ንዘለኣለም ጎይታ እዩ። ኣሜን እባ በሉ። ኣሜን። የሱስ ክርስቶስ እሱ እንታይ እዩ? ጎይታ እዩ። ኣብ ሰማይ ጎይታ እዩ። ኣብ ምድሪ ጎይታ እዩ። ኣብ ህይወትና ጎይታ እዩ። ኣብ ናብራና ጎይታ እዩ። እሱ ጎይታ እዩ። ኣሜን፣ ኣሜን። እግዚኣብሔር ስሙ ይባረክ። ከመይ ቀኒኹም? ሰላም ንዓኹም ይኹን። ኢየሱስ ጎይታ እዩ። ሎሚ ኸዓ መፅእ ኣለኹ ማለት እዩ። ኣሜን። ተገሊፀ ኣለኹ ሎሚ ኸዓ። ሓደ ነገር ተረዲእኒ። ኣብዚ ዝነበረ ግዜያስ ሓደ ነገር ተረዲኤ። ሓወይ ጎይታ ባርካ። እንታይ ተረዲእኻ እንድሕር ኢልኩምኒ፣ ግዜ ከለኩም ንኣምላኽ ኣገልግልዎ። ኣሜን በሉ፣ ግዲ የብልኩም። ጥዕና ከለኩም ንኣምላኽ ኣገልግልዎ። ሕጂ ጥዕምቲ ግዜ ከላ ንኣምላኽ እንታይ ግበርዎ? ኣታ በጃኹም ኣሜን በሉ። ምኽንያቱ መጽሓፍ እንታይ እዩ ዝብል? ጥዑማት ግዜ ወይ ከዓ ባህ ኣይብለንን ዝበሃላ መዓልታት እንታይ ክገብራ እየን? ከይመጻ ከለዋሲ ኢሉ። ብግዜ ንእስነትካ ንፈጣሪኻ እንታይ ግበሮ? ሰክሮ። እንታይ ማለት መስለኩም? ዘይጥዕም ግዜ እዋን ኣሎ። ዘይምችኣካ እዋን ኣሎ። ሕጂ ሎሚ መቺእኩም ከሎ ንኣምላኽ እንታይ ግበርዎ? ኣገልግልዎ። ኣሜን በሉ፣ ግዲ የብልኩም። መቺእኩም ከሎ ንኣምላኽ ተኣመንዎ። ግዜ ከለኩም ንኣምላኽ ኣገልግልዎ። ምኽንያቱ እዚ ግዜ እዚ ጽባሕ ከይህሉ ይኽእል እዩ። ስም እግዚኣብሔር ይባረኽ። እዚኣ ተረዲኣትኒ ኣላ ኣነ ሕጂ። በቃ። ይጣዕም ኣይጣዕም፣ ይጸብቕ ኣይጸብቕ፣ ይሃሉ ኣይሃሉ ማለት እዩ። ንኣምላኽ ምግልጋል ምርጫ ዘይብሉ ሕቶ እዩ። ስለዚ እዚ ሕጂ ዘለኹሞ ግዜ ጽባሕ ከይትረኽብዎ ስለ ትኽእሉ ማለት እዩ። ሕጂ ግዜ ከለኩም ንኣምላኽ ኣገልግሉ፣ ንኣምላኽ ተኣመኑ፣ ንኣምላኽ ንበሩ። ኣምላኽ ከኣ ከገርመኩም ከሎ ክትርእይዎ ኢኹም። ኣሜን በሉ። ንእግዚኣብሔር ኣምላክካ ኣገልግሎ፣ እሱ ኸኣ እንጀራ ማይካ እንታይ ክገብር እዩ? ክባርኸልካ እዩ። ጥዕናኻ ክባርኸልካ እዩ። ህይወትካ ክባርኸልካ እዩ። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ኣሜን፣ ኣሜን። ሎማዓንቲ ኣብ ልበይ ድመፀ ናይ እግዚኣብሔር ሓሳብ፣ እግዚኣብሔር ይመስገን። ኣርእስቲ ናይ ትምህርተይ ሎማዓንቲ እግዚኣብሔር ከዓ ንሃና ዘከራ። ኣይሰማዕኩምን? እግዚኣብሔር ከዓ ንመን ዘከራ? እስከ ኣነ ክዝከር እየ በሉ። መልእኽቲ እዩ፣ ተቐበልዎ። ትንቢታዊ መልእኽቲ እዩ። ሎሚ ዝዝከር ሰብ ኣሎ። ሎሚ እግዚኣብሔር ዝበጽሖ ሰብ ኣሎ። ሎሚ እግዚኣብሔር ታሪኹ ዝቕይሮ ሰብ ኣሎ። ሎሚ እግዚኣብሔር ነገራቱ ዝቕይረሉ ሰብ ኣሎ። እግዚኣብሔር ከኣ ንሃና ዘከራ። ናይ እግዚኣብሔር ሰብ ቀዳማይ ክዛረበና ከሎ እግዚኣብሔር ዘጸኣት ክገብር እዩ ኢልና። ክነግረኩም ቅዱሳን ኣሕዋተይ፣ እግዚኣብሔር ዘጸኣት ክገብር ምስ ደለየ መጀመርያ እግዚኣብሔር ይዝክር እዩ። ኣታ ኣሜን በለኒ ግዲ የብልካን። ምስ ዘከረካ እግዚኣብሔር እንታይ ይገብር? ዘጸኣት ዝበሃል ነገር ምውጻእ ይገብረልካ። ቅድሚኡ ግና እግዚኣብሔር እንታይ ክገብር ኣለዎ? ክዝክረካ ኣለዎ። መልእኽቲ እዩ፣ ተጠንቀቅካ ስምዓኒ። መልእኽቲ ይብለካ ኣለኹ። ታራ ስብከት ጌርካ ከይትወስዶ። ታራ ናይ ሰንበት ስብከት ጌርካ ከይትወስዶ። ኣምላኽ ተዛሪብኒ እዩ። ዝዝከር ሰብ ኣሎ። ከም ሃገር ክንዝከር ኢና። ከም ቤተ ክርስቲያን እግዚኣብሔር ክዝክረና እዩ። ከም ህዝቢ እግዚኣብሔር ክዝክረና እዩ። ከም ውልቀ ሰባት እግዚኣብሔር ክዝክረኩም እዩ። እግዚኣብሔር ከኣ ንሃና እንታይ ገበራ? ዘከራ። ዋ፣ እግዚኣብሔር ዶ ይርስዕ እዩ? እግዚኣብሔር ኣይርስዕን እዩ። ግን ኣብ ናቱ ኣጀንዳ ምስ እተወካ፣ ኣብ ናቱ ኣጀንዳ ምስ ኣተኻ ማለት እዩ። ክሰርሓካ ምስ ደለየ እግዚኣብሔር ማለት እዩ። ክሰርሓኒ ደሊኻ ክትቀርጸኒ፣ ብዘይፈልጦ ጎደና መሪሕካኒ። እግዚኣብሔር ክሰርሓካ ክደሊ ከሎ ብለካ ኣለኹ ሎማዓንቲ። ኣብ ገለ ዘይትፈልጦ ቦታ ይወስደካ። ኣብ ዘይትፈልጦ ህይወት የእትወካ። ኣብ ዘይተለማመድካዮ ነገር የእትወካ። ቀዳማይ ሳሙኤል ኩልኻትኩም ትዝክርዎ ኢኹም። ጴኒናን ሃናን ዝበሃላ ክልተ ኣንስቲ ንኢልቃና ዝበሃል ሰብኣይ ነይረኖ። እታ ሓንቲ ሰበይቲ ሽግር የብላን፣ ጸሎታ ሱቕ ኢሉ እዩ ዝምለስ። ብርክኽ ኢላ ተዳ ክወልድ ደለ ኢላቶ ንኣምላኽ ውላድ በሽ ዘብለላ። ሃና ክትጽሊ ከላ ግን ጸሎት ኣይስማዕን እዩ። ሎሚ ግን ጸሎትካ ክስማዕ እዩ። ኣነ ብናይ እግዚኣብሔር መንፈስ ይብለካ ኣለኹ፣ ክስማዕ ኢኻ ሎሚ። ነገርካ ክብጻሕ እዩ ሎሚ። ሃና እንተጸለየት፣ እንተጸለየት፣ እንተተማህለለት፣ ውላድ ዝበሃል የለን። ምዝካር ዝበሃል የለን። ጴኒና ግና ብርክኽ ጥራሕ እዩ ዘድልያ። ጥራይ ቤተክርስትያን ምኻድ እዩ ዘድልያ። ሓደ ሓደ ግዜ ኣብ ህይወት ንገሊኡ ሰብ ቅልጡፍ ነገር ክኾነሉ ከሎ፣ ንገለ ሰብ ከዓኒ እንታይ ይኸውን እዩ? ይድንጉዮ እዩ። ክድንጉየካ ከሎ ተሓጎስ ብለካ ኣለኹ ሎሚ። ምክንያቱ እግዚኣብሔር ኣባኻ ኣጀንዳ ይሰርሕ ኣሎ። ኣታ ኣሜን በለኒ ግዲ የብልካ። ክድንጉየካ ከሎ ጸሎትካ ገለ ነገር ክኸውን እዩ። ገለ ነገር ክስራሕ ይበለኒ። ሎሚ ጸሎትኩም ዝደንጎየኩም ሰባት ኣለኹም። ምህለላኹም ዝደንጎየኩም ሰባት ኣለኹም። ንዓኹም ዝኾን ብስራት ኣለኒ። እግዚኣብሔር ብዛዕባኹም ይሰርሕ ኣሎ። እግዚኣብሔር ብዛዕባኹም ይሰርሕ ኣሎ። ብዛዕባኻ ኣጀንዳ ይገብር ኣሎ። ብዛዕባኻ ኣብ ሰማይ ኣብ ኣኼባ እዩ ዘሎ። ከመይ ጌርና ክንበጽሓ? ብየን ጌርና ተበጻሕናዮ ይሓይሽ? ብየን ጌርና ተበጻሕናዮ ይሓይሽ እንደተባሃለ ኣብ ሰማይ ብዛዕባኻ ኣኼባ እዩ ዘሎ። ስለዚ ተዓጊስካ ትጸበዮ። ኣምላኽ ክዝክረካ እዩ። ዘጸኣት ገብረካ ምስ ደለየ እግዚኣብሔር ከውጻካ ክደሊ ከሎ፣ ካብ ፈርዖን ከላቐካ ክደሊ ከሎ፣ ንህዝበይ እንታይ ገይረ ኢሉ? እህታ ናይ ህዝበይ እንታይ ገይረ ሰሚዐ እሞ ከውርዶ ከዓ እንታይ ገይረ ኣለኹ? ከውፅኦ ከዓ እንታይ ገይረ ኣለኹ? ወሪደ ኣለኹ። ከም ቤተ ክርስቲያን ክንዝከር ኢና። ኣሜን በል ግዲ የብልካን። ከም ሃገር ክንዝከር ኢና። ከም ውልቀ ሰባት እግዚኣብሔር ክሓስበና እዩ። እግዚኣብሔር ከዓ ንሃና ዘከራ። ጸሎትካ ደንጉዩ ድዩ ዘሎ? ምህለላኻ ደንጉዩ ድዩ ዘሎ? ጸሊኻ ጸሊኻ መልሲ የለን ድዩ? ሎሚ ንዓኻ ዝኾን መልእኽቲ ኣለኒ። ኣሜን። እግዚኣብሔርስ ናይ ሃና ማህፀን ዓጽይዎ ነበረ ይብል እቲ ቃል። እቲ ደንጉይካ ዘሎ ብለካ ኣለኹ ሎሚ ንግሆ እምበኣረይ ንጽቡቕ ክኸውን እዩ፣ ንሰናይ ክኸውን እዩ። እቲ ሕጂ ዘብክየካ ዘጉህየካ፣ ሃና ተማርር ነይራ ይብል እቲ ቃል። ተንብቦ ከለኹም ታሪኽ ኣንብቦ። ሃና ከዓ ምረት ነይርዋ ውሽጣ። ኣብ ውሽጣ ንብዓት ነይርዋ፣ ኣብ ውሽጣ እህታ ነይርዋ፣ ኣብ ውሽጣ ቃንዛ ነይርዋ፣ ኣብ ውሽጣ። ምክንያቱ ኣብቲ ሓጎስ እዩ ዘሎ፣ ኣብዚ ግን ሓጎስ የለን። ኣብቲ ጽጋብ እዩ ዘሎ፣ ኣብዚ ግን ስእነት እዩ ዘሎ። ኣብቲ ራህዋ እዩ ዘሎ፣ ኣብዚ ግና ሕማም እዩ ዘሎ። ዋይ! መጀመርያ ናብ ጎይታ ምስ መጻኹ ሓንቲ ናይ ኣምሓርኛ መጽሓፍ፣ ቀዳመይቲ ዘንበብክዋ ናይ ኣምሓርኛ መጽሓፍ ናይ መለሰ ወጉ፣ እግዚኣብሔር ለምን ዝም ይላል ትብል መጽሓፍ እያ። ብጣዕሚ ትገርም መጽሓፍ እያ። እግዚኣብሔር ንምንታይ ስቕ ዝብል? ሓሲብኩም ትፈልጡ ዶ? ንምንታይ እግዚኣብሔር ስቕ ዝብል? ንፈትዎም ሰባት ክፍለዩና ከለዉ እግዚኣብሔር ንምንታይ ስቕ ዝብል? ስራሕ ምዃን ክኣብየና ከሎ እግዚኣብሔር ንምንታይ ስቕ ዝብል? ነገራት ምስላጥ ክኣብየና ከሎ እግዚኣብሔር ንምንታይ ስቕ ዝብል? ዝኸበረ ነገር ኣባኻ ዝተቐሚጡ ስለ ዘሎ፣ እቲ ዝኸበረ ነገር ከዓ ብዋጋ ተኸፊልዎ እዩ ዝወፅእ። ኣሜን። ጴኒና ነጊረኩም ኣለኹ። ሱቕ ኢላ እያ ትወልድ። መጽሓፍ ቅዱስ ከድኩም ኣንብቦ። ካብ ዘፍጥረት ስጋዕ ራእይ ዮሃንስ ደቂ ፐኒና ኣብ ሓደ ቦታ ኣይትረኽብዎምን ኢኹም። ሓደ ሳሙኤል እስኪ በሉኒ። በጃኹም ሓደ ሳሙኤል በሉኒ። ሓደ ሳሙኤል እስኪ በለኒ በጃኻ። ሓደ ሳሙኤል ግና ንዓለም ምሉእ፣ ንእስራኤል ምሉእ እንታይ ዝገብር እዩ? ዘናዕብ ናይ እግዚኣብሔር ነቢይ ኮይኑ ተገሊጹ። ደቂ ኤልቃና፣ ደቂ ፐኒና ግና ኣብ ሓደ ቦታ ኣይትረኽብዎምን ኢኹም፣ የለውን። ብብዙሕ ነገር ትሓልፉ ኣለኹም። ሎም መልእኽቲ ኣለኒ። ራህዋ ይመጽእ ኣሎ ናባኹም። ምዝካር ይመጽእ ኣሎ። ናይ እግዚኣብሔር ኣጀንዳ ናባኹም ይመጽእ ኣሎ። ናይ እግዚኣብሔር ክብሪ ናባኹም ይመጽእ ኣሎ። ናይ እግዚኣብሔር ፍሉይ ዝኾነ ምብጻሕ ናባኹም ይመጽእ ኣሎ። ስጋዕ ትግረሙ እግዚኣብሔር ክበጽሓኩም እዩ። ሓደ ሳሙኤል ናይ ምብዛሕ ኣይኮነን እቲ ቁም ነገር ኣሕዋተይ። ናይ ምብዛሕ ኣይኮነን እቲ ቁም ነገር። ናይ ምህላው ኣይኮነን እቲ ቁም ነገር። እቲ ቁም ነገር ኣምላኽ ምሳኻ ኣሎ ድዩ? በሪ ሓወይ፣ እቲ ቁም ነገር ኣየናይ እዩ? ኣምላኽሲ ምሳኻ ኣሎ ድዩ? እዛ ሰበይቲ እዚኣ እኮ ብውላድ ተባሪኻ እያ ቅዱሳን ኣሕዋተይ። 10 ውሉድ ኣለዋ። ግን ሓደ ንቤት ኣምላኽ ዝጠቅም የብላን። ሓደ ሽሙ ተጸውዐ ሰብ የለን ኣብታ ቦታ እቲኣ። ሓደ ሳሙኤል ግና እግዚኣብሔር ክዝክረካ ከሎ፣ እንታይ እዩ ዝብል መዝሙር ኣላ? እግዚኣብሔር ክዝክረካ ከሎ እንደ ይጥዕም። ኣሜን። ናይ እግዚኣብሔር ሰዓት ጥዑም ይብለካ ኣለኹ። ናይ እግዚኣብሔር ሰዓት ናብ ገለ ሰባት ሎሚ ክመጽእ እዩ። ናይ ገለ ሰባት እግዚኣብሔር ክበጽሖም ኢሎም እየ። እግዚኣብሔር ከውጻካ ይብለካ ኣለኹ። ደንጉይካ ኣሎ? እንኳዕ ደንጉየካ። እንኳዕ ደንጉየ። ሓድሽ ነገር ክኸውን ስለ ዘሎ እዩ። ሓድሽ ነገር ክመጽእ ስለ ዘለዎ እዩ። ኣሜን፣ ኣሜን። እግዚኣብሔር ከኣ ንሃና እንታይ ገበራ? ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ቅዱሳን ኣሕዋተይ፣ ሓደ ነገር ክነግረኩም። ኣምላኽ ግና ዝዝክሮም ሰባት፣ ዝሓስቦም ሰባት፣ ዝበጽሖም ሰባት፣ ኣብ ህይወቶም ድማ ፍሉይ ነገር ክገብር ዝደልዮም ሰባት ኩሉ ግዜ ኣብ መሰውኢ እዮም ዝጸንሑ። እስከ ኣሜን በሉኒ። ኩሉ ሻዕ ኣብ ቤት ኣምላኽ እዮም ዘለዉ። ሃና እብለካ ኣለኹ ኣነ። ጴኒና ተባጭወላ ኣላ፣ ጎረባብታ የባጭዋላ ኣለዋ፣ ደቂ ዓዳ የባጭዋላ ኣለዋ። ንሳ ግን ዓመት ዓመት ከየብኮረት ናይ እግዚኣብሔር መስዋእቲ ክትስውእ፣ ከየብኮረት ናብ ናይ እግዚኣብሔር ስራሕ፣ ከየብኮረት ናብ ናይ እግዚኣብሔር ዕላማ። ጴኒና ምጽእ ኢላ፣ ሃና፣ ሎሚ ኸኣ እኮ ናይ ኣዴታተይ ጠጠው ኢሉኒ ትብላ። ምጽእ ኢላ ኸኣ ድሓር ከኣ ድሕሪ ዓመት ከኣ፣ ሃና፣ ሕጂ ኸኣ እኮ እንድዒ ቀጨጮ ብለኒ ኣሎ። እቲ ቃል ከድኩም ኣንብብዎ። ተባጭወላ ነበረት። ኣነ እኮ ጸሎት ክጽሊ ከለኹ ሽዑ እዩ ዝምለሰለይ፣ ናትኪ ግን እንድዒ ትብላ ማለት እዩ። በዚ ናይ ሎሚ ቋንቋ ማለት እዩ። በዚ ናይ ሎሚ ቋንቋ እንድዒ ደኣ እምበር ናትክሲ ናተይሲ ሽዓ ሰማይ ክፍት እያ ትብል፣ ደበኽ እያ ትብለለይ። ውላድ ጥራሕ እንድሕር ደልየ፣ በቃ ውላድ ደልየ ጥራሕ ደልየ ንኣምላኽ። እዚ ኩሉ እንዳገበረታ ከላ ግና ይብለና መጽሓፍ ቅዱስና፣ ሃና ግና ከየብኮረት መስዋእታ ትስውእ ነበረት። ከየብኮረት ቤት ኣምላኽ ትመጽእ ነይራ። ከየብኮረት ናይ እግዚኣብሔር ዕላማ ትገብር ነይራ። ከየብኮረት ትጸውም ነይራ። ከየብኮረት ትጽሊ። ከምዚ በሉ ምሳይ ኮንኩም እስኪ። ከምዚ በሉ ምሳይ ኮንኩም። ምስ እግዚኣብሔር ዘለኒ ርክብ በሉ። ኣብ ምሃብን ኣብ ምቕባልን ዝተመስረተ ኣይኮነን በሉ። ኣብ ምሃብን ኣብ ምቕባልን ምስ ካምፓኒ ኢኻ ዲል ትገብር። ምስ ኣምላኽ ግና ከምኡ ዝበሃል የለን። ኣሜን፣ ኣሜን። እሱ እንታይ እዩ? ኣምላኽ እዩ። ምስ ካምፓኒ ኢኻ ዲል ትገብር፣ ክንደይ ትህቡኒ፣ ክንደይ ክህበኩም ኢልካ እምበር፣ ምስ ኣምላኽ ግና ኣብ ምሃብን ኣብ ምቕባልን፣ ዋላ ኣይስምዓና፣ ዋላ ጸሎትና ኣይመልሶ፣ ዋላ ድላይ ይኹንስ ኣምላኽ ንሱ እንታይ እዩ? ኣምላኽ እዩ። ኣታ ኣሜን በል። ኣምላኽ እብለካ ኣለኹ፣ ኣምላኽ እዩ። ዋላ ይብጽሓና፣ ዋላ ኣይንዘከር፣ ንሱ ዘለዓለማዊ ጎይታ ይብለካ ኣለኹ ኣነ። ጸሎትካ ስለ ተመለሰ ቤት ኣምላኽ ክትጎይ፣ ጸሎትካ ስለ ዘይተመለሰ ቤት ኣምላኽ ክትገድፍ፣ ንኣምላኽ ክትገድፎ። ከምኡ ዝበሃል ክርስትና ኣይተማሃርናን። የለን ከምኡ ዝበሃል ክርስትና። ከምኡ ዝበሃል ክርስትና የለን። መን እዩ ብቐዳማይ ነግረኒ ነይሩ? ካብ እዮብ ዝገደደ መከራ ኣብዚ ምድሪ ዝረኸበ ሰብ ኣሎ? ሓደ ሰብ ጸውዕለይ ዝተሎ ኮይኑ። ካብ እዮብ ዝገደደ መን ኣሎ? ኣሎ ምድሪ? ንዛረብ እንዳ ሓቂ። ሎሚ እኮ ንሕና ካብ ስራሕ ወፂልና ኢና እኮ ንኹሪ። ሎሚ እኮ ንሕና በቃ ሕማም ይሓምም ኣለኹ ኢልና ኢና እኮ ምስ ኣምላኽ እንታይ ንገብር? እዮብ በራዩ ወጀኹም ኢለኩም። ንገሩኒ፣ ኣብ ምድሪ እስቲ ካብ እዮብ ዝለዓለ መከራ ድሕር ኣሎ ኮይኑ ንገሩኒ እሞ ኣምፁለይ እሞ ንካታዕ ሽዑ። እዮብ ግና እንታይ ኢሉ? እሱ ኣምላኽ እዩ በቃ። ኣሜን በለኒ እስኪ። ነቲ ጎድንኻ ዘሎ ንሱ ኣምላኽ እዩ በሎ። ቀዳማይ ክነግረና ኣሎ ሓውና እንታይ ኢሉና? ናይ መጠረሻ ፈተና ሞት ድዩ? ሞት እዩ ምሽ? ናይ መጠረሻ ንፈርሆ ሰብ፣ ብፍላይ ክርስትያን ማለት እዩ። ኣነ ብሞት ክንፈርህ ከለና ብጣዕሚ እየ ድሓፍር። ሕፍር፣ በቃ ሽምቅቕ እየ ድብል። ናይ መጠረሻ ዘፍርሕ ፈተና ሞት እዩ ምሽ? ሞት እዩ። ዳዊቶም ሓወይ፣ እንተሞይትካ ናበይ ትኸይድ? በቃ ናብ ጎይታ ኢኻ ትኸይድ፣ ጻዕዳ ክዳን ጌርና ነፋንወካ። ስሙ ይባረኽ። ኣሜን። ኣንታ ደሓንኩም ዳ? ናበይ ድዩ? ናብ ጎይታ እንዳሎ ኸይድ፣ ናበይ ዶ ክኸይድ? ኣይስወርን እኮ፣ ወይ ኣይሃፍፍን እኮ። ኣብ ክብሪ ነቲ ዘገልገሎ ጎይታ እናረኣየ። ኣሜን በለኒ። እንታይ እዩ ዘፍርሃና? ሓደ ናይ እግዚኣብሔር ሰብ ከምኡ ኢሉ፣ በቃ ካብ ሞት፣ ንሞት ፈሪህኩም ክሳብ ካብ ትገብሩ ባዕልና ክንጽልየልኩም እሞ በቃ ትፋነዉ ኢሉ። ምኽንያቱ ናብ ዝሓሸ ኢኻ ትኸይድ፣ ሽግር የብሉን። ኣብዚ ምድሪ ከለኻ ግና ንኣምላኽ ተኣሚንካ፣ ንኣምላኽ ኣገልጊልካ፣ ንኣምላኽ ነይርካ፣ ልቢ ኣምላኽ ሓሊኻ። ዳዊት ከኣ ብዘበኑ ኢልካ መጽሓፍ ቅዱስ። ፕራዲያሞስ። ዳዊት ከኣ ብዘበኑ ንኣምላኽ ኣገልገለ እሞ ኢሉ። ኣታ ክጥዕም ዝቃልሲ። ክንፈርሆ ዘለና ካብ ሓሳብ ኣምላኽ ከይንወጽእ፣ ክንፈርሆ ዘለና ካብ ኣጀንዳ ኣምላኽ ከይንወጽእ፣ ክንፈርሆ ዘለና ካብቲ ናይ እግዚኣብሔር ትራክ፣ ካብቲ ናይ እግዚኣብሔር መንገዲ ወጺና ከይንርከብ እዩ እምበር ኣሕዋተይ፣ ካልእ ግን ጸሎትካ ክምለስ እዩ። ጸሎትካ ክስማዕ እዩ። ኣብ ገለ እዋን ናይ እግዚኣብሔር መለኮታዊ ምዝካር ናብ ህይወትካ ክመጽእ እዩ። ሃና ግና ኣብያ ተዘኪራ፣ እስከ ኣብ ቤት ኣምላኽ በሉኒ። በጃኹም ኣብ ቤት ኣምላኽ በሉኒ። ኣብ ገዛኻ ኮንካ ምዝካር የለን እብለካ ኣለኹ። ስቕ ኢልካ ካብ ኣምላኽ፣ ካብ ሓሳብ ኣምላኽ ወጺኻ ኣብ ጾምን ጸሎትን ኣብ ቤት ኣምላኽ ተንበርኪኻ ከላ፣ ሓደ ሓደ ግዜ እቲ ኤሊ ኣንቢብኩሞ ኣሎ፣ እቲ ቃል ስለ ትፈልጥዎ እየ ደየንበልኩም ዘለኹ። እምበር ኣብዚ ኣሎ፣ ኣጆኹም። ቀዳማይ ሳሙኤል እዩ ዘሎ እቲ ምዕራፍ። ኣሜን፣ ኣሜን። ስለ ትፈልጥዎ እየ። ንስኻትኩም መጽሓፍ ቅዱስ ተንብቡ ስለ ዝኾንኩም እግዚኣብሔር ይመስገን። ኣሜን። ክብሪ ንየሱስ ይኹን። እቲ ፓስተር ክርድኣላ ኣይከኣለን ሽግራ፣ ውሽጣ ቁስላ ክርድኣላ ኣይከኣለን። ሓደ ሓደ ግዜ እኮ ኣብ ጎድና ዘለዉ ሰባት ከማን ናህና ሽግር ኣይርድኦን እዮም እኮ። እቲ ሰበይቲ እንታይ፣ እዚ ስኽራንካ ኣይወፅእን ድዩ? መዓስ ካብ ስኽራን ክትገላገሊ? እሳ ሰኺራ ኣይኮነትን፣ ልባ ዝኸበዳ ሰበይቲ እያ። ልባ ብጸሎትን ልባ ብናይ እግዚኣብሔር ነገር ዝተታሕዘት ሰበይቲ እያ። ኣምላኽ ዝተመስገነ ይኹን። ነቲ ጎንኹም ዘሎ ሰብ ከም ዝበልዎ፣ እግዚኣብሔር ክዝክረካ እዩ በልዎ። ናትካ ግደ ግን ሓንቲ ግደ ኣላ በልዎ። ኩሉ ሻዕ ቤት ኣምላኽ ክጸንሕ ኣለካ በልዎ። ክላ ሎማዓንቲ ኸዓ እቶም መዘምራን እዮም ክዝምሩ ኣይከይድን እየ። ክላ ሎማዓንቲ ኸዓ ሰባኻይ ድዩ ክሰብኽ፣ ነ፣ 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 ከምኡ ዝበሃል የለን። ምጻእ ስቕ ኢልካ። ስቕ ኢልካ ምጻእ። ስቕ ኢልካ ምጻእ። ድንገት ንዓኻ ክረኽበካ እዩ። ድንገት ንዓኻ ክመጻካ እዩ። ድንገት ናባኻ ሰማያት ክኽፈት እዩ። ሓደ ሓደ ግዜ ድርቕ ዝበለ ጉባኤ ገለ እንድሕር ኣጋጢሙኩም፣ በቃ ጽቡቕ ደስ ይበልኩም። ድሓን ንዓኹም ክበጽሓኩም ስኢልኩም ጥራይ በቃ ገለ በሉ ንዓኹም። ኣሜን ኣሜን። ክላ ሎሚ ከዓ ስኢልካ እዩ ኢልኩም ብድንገት ናይ እግዚኣብሔር ስራሕ ስራሕ ብለካ ኣለኹ። ብድንገት ከዓ ነታ ተኣኪቦምላ ዝነበሩ ቤት ሲ ይብለካ መጽሓፍ ቅዱስ ደበና መላ ኢሉካ። ኣታ ዝቃል ክወጥዕም ብድንገት እኳ እዩ በቃ። እሶም ገለ እንዳገበሩ ከለዉ ሲ ከይሓሰብዎ ከለዉ፣ ከይሓሰብካዮ ናይ እግዚኣብሔር ነገር ዝመጻካ ብለካ ኣለኹ። እስኻ ግን ኣብ ቦታኻ ጽናሕ ብለካ ኣለኹ። ኣብ መገድኻ ጽናሕ፣ ኣብ ናይ እግዚኣብሔር ቦታ ጽናሕ። ብድንገት ኣምላኽ ክሓስበካ እዩ። ብድንገት ኣድራሻኻ ከቕምጦ። እግዚኣብሔር ይመስገን። ሃና ምስዚ ኩሉ ምብጫው፣ ምስዚ ኩሉ ሓዘን፣ ምስዚ ኩሉ ጓሂ፣ ምስዚ ኩሉ ሕቶኣ ከላ ግና ሎሚ ከዓ ክስውእ እየ ትብል። ክስውእ እየ ምስጋና፣ ክስውእ እየ ምስጋና፣ ሎሚ እውን እንደገና ክስውእ እየ ኣምልኾ፣ ክስውእ። ዋ፣ ሃና ወላድ እኮ የብልክን። ክስውእ እየ ምስጋና። ሃና ጸሎት እኮ ኣይተመለሰን። ክስውእ እየ ምስጋና። በቃ። ኣሜን። ብምጉርምራም ዝፍታሕ ሕቶ የለን። ብምጉርምራም ዝመጽእ ዘጉረምረሙ ኩላቶም ኣበዮም ተሪፎም ኢልካ መጽሓፍ ቅዱስ? እንዲያውም ካብ ዘጉረምረሙ ሰባት ረሓቁ። ከም ሰዓል ይመሓላለፍ እዩ ምጉርምራም። እንድሕር ምስ ዘጉረምረሙ ሰባት ትውዕል ኮንካ ከምኦም ኢኻ ትኸውን። ኣነ ኣብ ስራሕ ነይሮም፣ ኣብቲ ታክሲ ክሰርሑ ከለዉ ዘይቀርቦም ሰባት ነይሮም። በቃ ዝኾነ በቃ መንፈስካ እዮም ዝርቅ ዘብልዎ። ካብ ዘጉረምረሙ ሰባት ኣይትራኸብዎም። ኣብኣ ከለዎም ሰላም ንዓኻ ይኹን ብሩኽ ኢልኩሞም ሕልፍ። በቃ እንታይ ግደሰካ? ክትተርፍ ኣብ ምድረ በዳ? ዋ ብራዘር፣ ቀልዲ እኮ የለን። ህይወት እኮ ቀልዲ የለን። ህይወት ቀልዲ የለን። ንሕና እኮ ክንበልዕ ክንሰቲ ይኮና ንፀውዒና። ዘለዓለማዊ ሰማይ ይፅበየና ኣሎ። ኣታ ኣሜን በለኒ። ስለዚ ኩሉ ሻዕ ኣበይ? ኣብ መሰውኢ። ኩሉ ሻዕ ኣብ መሰውኢ። ኩሉ ሻዕ ኣብ መሰውኢ። እግዚኣብሔር ይመስገን። ክብሪ ንየሱስ ይኹን። እግዚኣብሔር ከዓ ንሃና ዘከራ። ምስ ተዘከርካ ከዓ በሎ ነቲ ጎንኹም ዘሎ ሰብ፣ ኣምላኽ ክዝክረካ ግዲ የብልካን በልዎ። ሽግር የለን በልዎ። ክዝክረካ ሓንቲ መዓልቲ ክዝክረካ እዩ በልዎ። ምስ ተዘከርካ ግና ከይትርስዓኒ በልዎ። ያ ክዝከራ እንዲኽን ከይትርስዓና ሽዑ። ኣሜን። ኣምላኽ ክበጽሓክን እዩ። ተዛሪብኒ እዩ ጎይታ። ኣሜን። ራሄል በእውነት ጌታ ምስክሬ ነው። ስሙ ይባረክ። ሃና ምስ ተዘከረት፣ ምስ ተበጽሐት፣ መስዋዕታ ሒዛ፣ ወዳ ሒዛ፣ እንደገና ክስውእ ምስጋና፣ ክስውእ ምስጋና። ቆልዓ ዳሓቆፈት ማለት እዩ። ኣሜን። ክልተ ነገር እዩ ዘድልየና። ክልተ ነገር። እግዚኣብሔር ክዝክረና ክልተ ነገር ዘድሊ። ሓደ ኣብ መሰውኢ ቦታ ምርካብ፣ ካልኣይ ከዓኒ ብእምነት ከዓኒ ነቲ ዝረኸብናዮ ፍረ፣ ነቲ ዝረኸብናዮ ጸጋ ሒዝና ከዓኒ እንደገና ናበይ ምምላስ? ናብ ቤት ኣምላኽ። ኣሜን። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ዘካርያስ ዝክርዎ ዶ? ዘካርያስ ናይ እግዚኣብሔር ሰብ ዝክርዎ? ዘካርያስን ኤልሳቤጥን ይብለኩም መጽሓፍ ቅዱስ። ክልቲኣቶም ኣረግቶት ነበሩ፣ ዕድሜኦም ከዓ ዝሓለፈ ነበረ፣ ውላድ ከዓ ኣይነበሮምን። ብዙሕ እዋን ጸልያ ኤልሳቤጥ ህይወታ ጸልያ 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 ውላድ ዝበሃል የለን። ዘካርያስ ጸልዩ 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 ወላ ሓንቲ የለን። ግን ኩሉ ሻዕ ልማድ ነይርዎ። እንታይ? ንኣምላኽ ምግልጋል። እስከ ኣሜን በሉ። ንኣምላኽ ምግልጋል ግና እንታይ ነይርዎ? ልማድ ነይርዎ። ንኣምላኽ ምዃን ግና ልማድ ነይርዎ። ምስ ኣምላኽ ምምላስ ግና ልማድ ነይርዎ። ዋላ ሓጢኣት ተታሒዝኩም ቤት ኣምላኽ ምጹ። ግዲ የለን። ክነግረኩም እንዶ፣ ሓደ ዝሓመመ ሰብ ናበይ ኢኻ ትወስዶ? ናብ ሓኪም ኢኻ ትወስዶ። ኮሪኹም ዋላ ቤት ኣምላኽ ምጹ። ሓሚምኩም፣ ሓጢኣት ወዲቅኩም፣ ናበይ እሞ ክትከዱ ኢኹም? ካብ ቤት ኣምላኽ ገዲፍኩም ኣበይ ክትፍወሱ ሽዑ? ኣብቲ እሞ መሊሱ ክላገጸልካ እዩ። ኣሎ እቲ እኩይ። እቲ እኩይ ኣሎ እቲ። ወዲቅካ ከለኻ ውላ ምጻእ ቤት ኣምላኽ። ከልዕለካ እዩ እግዚኣብሔር። ኣሜን በለኒ ግዲ የብልካ። ምኽንያቱ እዚ ቤት ናይ ፈውሲ ቤት ይብለካ ኣለኹ። እዚ ቤት እዚ ናይ ጸጋ ቤት እዩ። እዚ ቤት እዚ ናይ እግዚኣብሔር ቅብኣት ዘለዎ ቤት እዩ። ገለገለ ሰባት ኣነ ኣይመጽን እየ። እንታይ ኾንካ? ምስ ዳዊት ኮርየ እየ። ቤት ኣምላኽ እቶም ኣሕዋተይ፣ ኣብ ቤት ኣምላኽ እዩ ፈውሲ ዘሎ። ዋላ ኮሪኹም ምጹ ደሓን፣ ግዲ የለን። ሽግር የለን። ክበጽሓኩም እዩ፣ ትንክፍ ከብለኩም እዩ። ሽዑ ከይድኩም ሓቑፍ ኣቢልኩም ክስዕሞ ኢኹም። ኣሜን። ናይ ፍቕሪ ጸጋ ክፈሰኩም እዩ። ካብ ሓጢኣት ዘውጽእ ጸጋ ክፈሰካ እዩ። ኣብቲ ደኣ እሞ እንታይ ክፈሰካ? ኣብቲ እኮ ወላ ሓንቲ የለን። ኣብቲ ኣነ ክነግረኩም ወላ ሓንቲ የለን። ምንም የለን ኣብኡ። ድርቀት እዩ ብኡ። ጭንቀት እዩ ብኡ። ጸበባ እዩ ብኡ። ዋላ ደኺምኩም ኣብዚኣ ምጹ በቃ። ጎይታ መዓረይ በሎ በቃ ኣብዚኣ ኮንኩም። ትበጽሓኒ ኢኻ ሓደ መዓልቲ። ኣሜን። ሓደ መዓልትስ ናብ ቤተይ ክትመጽእ ኢኻ። ሓደ መዓልቲ ናብ ህይወተይ ክትመጽእ ኢኻ። ሓደ መዓልቲ ኣብዚ ዋላ ስኻ ሽብሸባ ክኣይበካ ክእል እዩ። ምክንያቱ ሓዘን መሊኡ ኣሎ ውሽጥኻ። ደሓን ኣብዚኣ ኮንካ ዋላ ከምዚኣ ኣብታ። ሓደ መዓልቲ እግዚኣብሔር ብድድ ከብለካ እዩ። ሓደ መዓልቲ እግዚኣብሔር ከተስኣካ እዩ። ሓደ መዓልቲ እግዚኣብሔር ከልዕለካ እዩ። ስም እግዚኣብሔር ይባረኽ። ናባኻ ዝጥምቱ ገጾም የንጸባርቕ። ዳዊት ከምዚ ኢሉ፣ ዳዊት ከምዚ ኢሉ፣ ካብ 1000 ኣብ ካልእሲ ሓንቲ መዓልቲ ኣብ ኣጸድካ ሓላዊ ደገ ምዃን ይሕሸኒ እዩ። ቤት ኣምላኽ ብለካ ኣለኹ፣ ናይ ፈውሲ ቦታ እዩ። ናይ ሕሙማት ዝፈወስሉ ቦታ እዩ። ኣርዑቶም ዝኸበዶም፣ ኣርዑቶም ዝስበረሉ ቦታ እዩ። ተቓሊስኩም ምጹ፣ ተጋዲልኩም ምጹ፣ ቦታ ጸሎት ምጹ፣ ቦታ ዕረፍቲ ምጹ። ብድንገት፣ ብድንገት ናይ እግዚኣብሔር ሓዊ ኣብ ህይወትኩም ክመጽእ እዩ። ብድንገት ናይ እግዚኣብሔር ፕሬዘንስ ኣብ ህይወትኩም ክመጽእ እዩ። ሓፍ ከብለኩም እዩ። ኣድራሻኹም ክቕይሮ እዩ። ኣቕጣጫኹም ክቕይሮ እዩ። ኣረኣእያኹም ክቕይሮ እዩ። ሓሳብኩም ክቕይሮ እዩ። ኣመለኻኽታኹም ክቕይሮ እዩ። ናይ ፍቕሪ መንፈስ ክፈሰኩም እዩ። እግዚኣብሔር ከኣ ንሃና ዘከረ። ክንደይ ዓመት ከም ተመላለሰት መቸም ክነግረኩም ኣይደልን፣ ኣይክእልን እየ። ክንደይ ግን ተመላሊሳ እያ በቃ። ሎሚ ከኣ ትመጽእ። ኣብቲ ሓጎስ እዩ ኣብኣ ግና ሎሚ ከኣ ትመጽእ። ሎሚ ከኣ ትመጽእ። እግዚኣብሔር ይመስገን። ኣብ ቤትካ ዘለኣለም ሰላም ኣሎ። ኣብ ቤትካ ዘለኣለም ፈውሲ ኣሎ። ኣብ ቤትካ ዘለኣለም ፍቕሪ ኣሎ። ኣብ ቤትካ ምሳኻ ዘለኣለም ሰላም ኣሎ። ምሳኻ ዘለኣለም ሰላም። እግዚኣብሔር ይመስገን። ክብሪ ንኣምላኽ ይኹን። ሽዑ ሃና ከምዚ ኢላ ዘሚራ ኣብቲ ካልኣይ ምዕራፍ፣ እቲ ቀዳማይ ምዕራፍ ብዛዕባ ጴኒና፣ ብዛዕባ ሃና፣ ብዛዕባ ኤልቃና ዝተዛሪቡ ሽዑ ሃና ምስ ተዘከረት ከምዚ ኢላ ዘሚራ ሽዑ። ሽዑ እግዚኣብሔር ምስ ሓዘበካ ከምዚ ኢልካ ክትዝምር ኢኻ። ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብ ይብል። ብምድሓንካ ተሓጒሰ እሞ ኣፈይ ናብ ጸላእተይ ሃህ ኢሉ ኣሎ። ናብ መን? ናብቶም ዘባጭውላ ጸላእታ፣ ናብቶም ዘላገጹላ ጸላእታ፣ ናብቶም መናፍስቲ፣ ናብቶም እኩያት፣ ናብቶም ኣጋንንቲ። እግዚኣብሔር ኩሉ ዝፈልጥ ኣምላኽ እዩ፣ ግብርታቱ ኸኣ ኣብ ኩሉ ምዙን እዩ። እግዚኣብሔር ይመስገን። ክብሪ ንጎይታ ይኹን። እግዚኣብሔር ይባረኽ። እስኪ ነቲ ጎድኹም ዘሎ ሰብ ኣምላኽ ክዝክረካ ይበልዎ። መዝሙር 105 ጥቕሲ 42 ኣውጻለይ እሞ ንመጨረሻ ግዜ ዝተኸነኑ ባይና ክንውዲ ኢና። መዝሙር 105። ሃሌሉያ። እቶም ትጽሕፉ፣ እቶም ትጽሕፉ መዝሙር 105:42፣ ዘጸኣት 2:24። መዝሙር 105:42 ኣውጻለይ ተኽኢልካ ብሩኽ ሓወይ። ነቲ ጎንኹም ዘሎ ሰብ ከምዚ በልዎ፣ እግዚኣብሔር ክዝክረካ እዩ። ክልተ ነገር ግን ኣይትረስዕ በልዎ። ኣሜን። ነንብቦ እዚ ቃል። ነቲ ቅዱስ ቃሉን ንኣብርሃም ባሪኡን ዘኪሩ እዩ እሞ። ኣሜን፣ ኣሜን። እግዚኣብሔር ንቃሉ ዝዝክር ኣምላኽ እዩ። ኣብ ህይወትኩም ከምዚ ጋጢምኩም ኣሎ፣ እግዚኣብሔር ብዛዕባኹም ብዙሕ ትንቢት ይዛረብ፣ ብዙሕ ትንቢት፣ ብዙሕ ትንቢት፣ ብዙሕ መልእኽቲ፣ ብዙሕ፣ ግና ወላ ሓንቲ ነገር የለን። ከምኡ እዩ ጋጢምኩም ዘሎ? ሎሚ ነግረኩም፣ እግዚኣብሔር ብለኩም ኣለኹ፣ ነቲ ቅዱስ ቃሉን ንኣብርሃም ባሪኡን እንታይ ገይሩ እዩ? ዘኪሩ እዩ። እግዚኣብሔር ዝኣተወልኩም ተስፋ ክዝክሮ እዩ። እግዚኣብሔር ዝኣተወልኩም መብጽዓ ክዝክሮ እዩ። እግዚኣብሔር ንቃሉ ኣብ ህይወትኩም ከም ዝፍጸም ክገብሮ እዩ። እግዚኣብሔር እቲ ንኣብርሃም ዝኣተዎ ኪዳን ኣባኻትኩም ክፍጸም ክዝክረኩም እዩ። እቶም ትጽሕፉ፣ ዘጸኣት 2:42። ዘጸኣት 2:24፣ ይቕሬታ። መዝሙር 106:45 ከኣ ኣውጻለይ። መዝሙር 106:45 ኣብኣ ከለኻ ትሕቲ ኣላትካ። ኣምላኽ ዝተመስገነ ይኹን። ሃሌሉያ። መዝሙር 106:45። ክብሪ ንእግዚኣብሔር ይኹን። መዝሙር 106 ጥቕሲ 45። ቅልጥፍ ኢልና እግዚኣብሔር ይባረኽ። ሃሌሉያ። የሱስ ክርስቶስ ጎይታ እዩ። መዝሙር 106 ጥቕሲ 45 ከምዚ እያ ትብል፣ ንኪዳኑ ድማ ዘከረሎም፣ ብመጠን ብዝሒ ሳህሉ እውን ራሕራሓሎም። ንምንታይ ዘከረሎም? ንኪዳኑ ድማ ዘከረሎም፣ ብመጠን ብዝሒ ሳህሉ ኸዓ እንታይ ገበሮም? እግዚኣብሔር ክራሕርሓልካ እዩ። እግዚኣብሔር ክዝክረካ እዩ። እግዚኣብሔር ሓዘንካ ናብ ሓጎስ ክልውጦ እዩ። እግዚኣብሔር ፍርሃትካ ናብ ትብዓት ክልውጦ እዩ። እግዚኣብሔር ጸልማትካ ናብ ብርሃን ክልውጦ እዩ። እግዚኣብሔር ሕጂ ዘለኻዮ ኣትሞስፌር ክቕይሮ ይብለካ ኣለኹ። ንሃና ዘኪርዋ መጽሓፍ ቅዱስ፣ ንራሄል ዘኪርዋ። ንራሄል እንታይ ገይርዋ እዩ? ዘኪርዋ እዩ ኸዓ ንራሄል። ራሄል ከዓ ውላድ ኣብይዋ ተዘኪራ እያ። ንኖህ ዘኪርዎ፣ እግዚኣብሔር ይመስገን። ኣሜን። ንኖህ እንታይ ገይርዎ እግዚኣብሔር? ናብታ መርከብ ምስ ኣተው፣ ማይ ኣይሂ ድማ ምስ ዘነበ፣ ሽዑ እንታይ ይብለና መጽሓፍ ቅዱስ? እግዚኣብሔር ከዓ ንኖህን ነቶም ኣብኡ ዝነበሩ እንታይ ገበሮም? ዘከሮም። ሽዑ እንታይ ገይሩ መስለኩም? ኣራራት ናብ ዝበሃል ናይ ዕረፍቲ ቦታ ወሲድዎም። ንሓደ ሰብ እግዚኣብሔር ከዕርፎ እዩ። ንሓደ ሰብ እግዚኣብሔር ኣራራት ክገብረሉ እዩ። ንሓደ ሰብ እግዚኣብሔር ክዝክሮ እዩ። ንሓደ ሰብ እግዚኣብሔር ኣራራት ክገብረሉ እዩ። ዝዓርፈሉ፣ እታ መርከብ ትዓርፈሉ ቦታ ኣዳልየሉ እግዚኣብሔር። ምስ ዘከረካ እግዚኣብሔር የዕርፈካ። ምስ ዘከረካ እግዚኣብሔር የውጻካ። ክብሪ ንእግዚኣብሔር ይኹን። ኣሜን። እዚ ዓመት እዚ በሉ፣ ናይ ዕረፍተይ ዓመት እዩ በሉ። እዚ ዓመት እዚ በሉ፣ ናይ ምዝካረይ ዓመት እዩ በሉ። እዚ ዓመት እዚ በሉ፣ ናይ ዘጸኣት ዓመት እዩ በሉ። ዝወጻሉ ዓመት እዩ በሉ። ዝሳገረሉ ዓመት እዩ በሉ። ናብ ሓድሽ ምዕራፍ ዝኣትወሉ ዓመት እዩ በሉ። እግዚኣብሔር ጸሎተይ ዝምልሰሉ ዓመት እዩ በሉ። እንዳጸለና እግዚኣብሔር ይባረክ። ሃሌሉያ፣ ሃሌሉያ። ሃሌሉያ። ሳላቮዲያ። ሃሌሉያ። ተመስገን፣ ተመስገን። ሃሌሉያ። ጎይታ ስምካ ይባረኽ። ከም ሃገር ክንዝከር ኢና። ከም ማሕበር ክትዝክረና ኢኻ። ከም ህዝቢ ክትዝክረና ኢኻ። ከም ውልቀ ሰባት ክትዝክረና ኢኻ። ብደረጃ ሓዳር ክትዝክረና ኢኻ። ብደረጃ ህይወት ክትዝክረና ኢኻ። ላግጺ ፐኒና መንፈሰይ ተሲሩ፣ ምዃነይ ትናብራይ መሪሩ፣ ኣብቲ ክቡር ቤትካ ዝለመንክዎ ጸሎት መልሲ ኣውሂቦኒ ብዘደንቕ። ብሓዘን ብጓሂ ዝነበረ ንብዓተይ፣ ሕጂ ኻብ ብዝሒ ሓጎስ ይፈስስ ካብ ዓይነይ። መን ምዃንካ ርእየ ተደነቐ ልበይ፣ ሻደይ ምዃንካ ጥዒማቶ ነብሰይ። ኣዶናይ ምዃንካ ጥዒማቶ ነብሰይ። ጎይታ ነመስግነካ ኣሎና። ሎሚ ብስም የሱስ ክርስቶስ ብቓልካ ስለተዛረብካና፣ ክዝክረኩም እየ ስለ ዝበልካና፣ ናይ ምዝካርና ሰዓት ስለ ዝኣኸለ ክብሪ ንበካ ኣሎና። ሎሚ እግዚኣብሔር ኣምላኽ ትበጽሓ ንሓፍቲ፣ ትበጽሖ ሓዊ፣ ነገሩ ትቕይሮ እግዚኣብሔር፣ ነገሩ ድማ ተጥዕመሉ ሰብ ስለ ዘሎ ኣብዚ ጉባኤ ብጎይታ ብኢየሱስ ስም ኣኽብረካ ኣለኹ። ኣቦ ስምካ ይባረኽ። ልዕሊ ኩሉ ኢኻ ንስኻ። ንባርኸካ ኣሎና፣ ልዕል ነብለካ ኣሎና ብጎይታ ብኢየሱስ ስም። ንእግዚኣብሔር ጣቕዒት እልልታ ሂብና። ዘለ ሓወይ ናብዚ እናመጸ።